يا الطاش يا المعنى، خط بكتابك بترحيب لو سرابك ليلك وجنة. بسم الله الرحمن الرحيم. الحمد لله رب العالمين، والصلاة والسلام على خاتم الأنبياء والمرسلين سيدنا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. ኣሕዋትን ኣሓትን፣ ዝኸበርኩም ኣሕዋትን ኣሓትን፣ እዚ ፕሮግራም ናይ ቋንቋ ዓረብ ትምህርቲ ንትግርኛ ተዛረብቲ ጀሚርና ኣለና። ንሱ ድማ ረብል ዓለሚን ከም ዝበሎ፣ إن الذين يكتمون ما أنزلنا من البينات والهدى من بعد ما بيناه للناس في الكتاب أولئك يلعنهم الله ويلعنهم اللاعنون። እዚ ማለት ኣብ ቁርኣን ኣያ ረብል ዓለሚን ዝበሎ ብሱረት ኣልበቀራ ይብል፣ ዝኾነ ሰብ ዕልሚ እንተ ደኣ ረቢ ሂብዎ፣ ነቲ ዕልሚ ድማ ንሰብ ሼር እንተ ደኣ ዘይገብር ኮይኑ፣ ጽቡቕ ዕልሚ ኮይኑ እሞ ምስ ሰብ ክማቐል ወይ ምስ ሰብ ክካፈል ዘይደለየ ነቲ ዕልሚ፣ እዚኦም ካብቲኦም ረቢ ዝለዓኖም ይኾኑ ማለት እዩ። ማለት ሕጂ እቲ ዕልሚ ሲ ኣድላይ ንሰብ እቲ ትኽእሎ ነገር ንሰብ ከተብጽሕ። እዚ ድማ ንሕና ዕልሚ ኣለና ማለት ኣይኮነን። ንሕና ጀመርቲ ኢና። ረቢ ድማ በረካ ይግበረሉ። ድሕርና ዝመጹ ድማ ሞር ከስፋሕፍሕዎ፣ ሞር ከጸብቕዎ፣ ቋንቋ ዓረብ ድማ ንዓና ኣድላይ ምዃኑ፣ ንዲንና ኣድላይ፣ ጎረቤት ኢና፣ ንዲን ንኹሉ ነገር ኣድላይ ስለ ዝኾነ፣ እቲ ኮሚኒቲ ንሕና ክፈልጦ ከነስፋሕፍሕ ናይ ቋንቋ ዓረብ እንሻላህ እዚ ፕሮግራም ጀሚርና ኣለና። ወረበና ይባርክ ፊህ። ኣብዚ ቋንቋ ዓረብ ዕላማ ኣለና። እቲ ዕላማና እንታይ እዩ? ቋንቋ ዓረብ እዚ ዕላማና ምንባብን ምጽሓፍን ምርዳእን ምዝራብ ከም ዝኽእል ክኸውን እንሻላህ። እዚ መጽሓፍ እዚ እንታይ ሽሙ ተጀሚርና፣ እዚ ፕሮግራም ኣብ መጨረሽታ ናይዚ ፕሮግራም ምንባብ፣ ምጽሓፍ፣ ምርዳእ፣ ምዝራብ ክቐለልና። እቲ ምዝራብን ምርዳእን ክፈላለ እዩ ካብ ተምሃራይ ንተምሃራይ ከክንዲ ጻዕሪ እዩ። ግን ምንባብን ምጽሓፍን ናይ ግድን ኩላህና ብሩህ ክኾነልና እዩ እንሻላህ። ካልእ ድማ ንዋት ኣሎ። ካልኣይ ነጥቢ ንዋት ንጥቀሞ ዘለና ናይ ኤጁኬሽን መጻሕፍቲ እንተኾይኑ መጽሓፍ ናይ ኡሙል ቁራ ዝበሃል መጽሓፍ እዩ። ንሱ ድማ ናይ ኡሙል ቁራ መጽሓፍ፣ ናይ ኡሙል ቁራ መጽሓፍ ትሽዓተ፣ ናይ ኡሙል ቁራ መጽሓፍ እዚ መጽሓፍ ናይ ትግርኛ ዳዕዋ ኣካዳሚ ናይ ዓረብ መጽሓፍ ኡሙል ቁራ ኣብ ሽዱሽተ ክፍሊ ይምቀል። እቲ ቀዳማይ ክፍሊ ብሸውዓተ ይምቀል። ንሱ ድማ ካብ መጀመርያ ብስእሊ እንዳረኣየኩም ከም ኣብ ዓዲ ዓረብ ዘለኹም ወይ ድማ ምስ ዓረብ ሶሳይቲ ከም ዘለኹም ኮይኑ ብቐሊሉ ዝገልጽ ስእሊ፣ ቀለም ማለት እንታይ ማለት እዩ፣ ጥራዝ ማለት እንታይ ማለት እዩ፣ ብስእሊ እንዳረኣና መምህር ማለት እንታይ ማለት እዩ፣ ከምዚ እንዳበለ ካብ መጀመርያ ቃላትን ገለን እንዳምሃረ ዝኸይድ እዩ። ዳሕራይ ብተወሳኺ ድማ ኣብቲ እንታይ ሽሙ ኣብቲ ናይ ንዋት ካልእ ሃንድኣውት ኣለና። ሃንድኣውት ድማ ተወሳኺ ናይ ትምህርቲ ብትግርኛ ተርጊምናዮ ኣለና። ሓረካ ማለት እንታይ ማለት እዩ? ደማ ማለት እንታይ ማለት እዩ? ከስራ ማለት እንታይ ማለት እዩ? ስኩን እንታይ እዩ? ሸዳ ማለት ኩሉ ብዝከኣለና ቀሊል ንክኸውን ተርጊምናዮ ኣለና። ድሕሪኡ ድማ ተወሳኺ ኣሎ። ተወሳኺ ነገራት ኣብቲ ትምህርቲ እንዳተዛረብና ሕጂ መሰለን ጀምዕ ማለት እንታይ እዩ፣ ፕሉራል ማለት እንታይ እዩ፣ ፍዕል ማለት እንታይ እዩ እንዳበልና ንጽሕፎ ነገራት ኣብ ውሽጢ ትምህርቲ ኣብ ሰሌዳ ናይዚ ኮምፒውተር ንጽሕፎ ነገራት ኣሎ። ንሱ ድማ ካብቲ ከምዚ ሕጂ ማዲ ክንብል፣ ሙዳርዕ ክንብል፣ ሕጂ መሻ እንተኢልና ከይዱ ማለት እዩ፣ የምሺ እንተኢልና ይኸይድ ኣሎ ማለት እዩ። ከምዚ ኣብ ክላስ ዝጸሓፍ ነገራት ኣሎ። ሕጂ እዚታት ኩሉ እንታይ እዩ ዘድሊ? ተምሃራይ ነቲኣ ፍርቂ ሰዓት ኣብ ሰሙናዊ ኮፍ ንብለላ ብዙሕ ተጠንቂቑ ንክተባባዕ ኣድላይ እዩ። ዳሕራይ ድሕሪ ንዋትን መለስ ኣብዚ ዳሕራይ ኣብቲ እንታይ ሽሙ ኢልና መጽሓፍ ዓላማ ተዛሪብና፣ ንዋት ተዛሪብና። ዳሕራይ ኣገባብ ትምህርቲ፣ ኣገባብ ትምህርቲ ናምበር ሳልሳይ ማለት እዩ። ኣገባብ ትምህርቲ ኩሉ ሻዕ ቀዳም 20 ደቂቕ፣ ካብ 20 ን25 ደቂቕ ዝሕዝ ቪድዮ ኣብ ዩትዩብ፣ ኣብ ትግርኛ ዳዕዋ ዩትዩብ ቻነል ትረኽብዎ። እዚ ድማ ብሰሙናዊ ንገብሮ ኣብኡ ወርድ ማለት እዩ፣ ፖስት ይኸውን፣ ሰብ ክከታተሎ ክእል እዩ። ራብዓይ ነጥፍታት። ነጥፍታት ክንብል እንከለና ማለት እቲ ምድላው፣ ምድላው ኣይ ድማ እቲ ተምሃራይ ንባዕሉ ጥራዝ ቢሮ ሒዙ ነቲኣ ፍርቂ ሰዓት ኣገዳስነት ሂቡ ክከታተል፣ ክጽሕፍ ኣለዎ። ዘይፈለጦ፣ ዘይበርሃሉ ድማ ክሓትት ኣገዳሲ ኮይኑ ክተባባዕ። ሰብ እንተ ደኣ ዝኾነ ስራሕ ክገብሮ ኮይኑ ብዝከኣል ፐርፌክሽን ክህልዎ ኣለዎ ወይ ድማ ጽቡቅ ገይሩ ክሰርሖ ኣለዎ፣ ተምሃራይ ኮይኑ ወይ መምህር ኮይኑ። والله ولي التوفيق፣ ረቢ ድማ ይወፍቐና። እዚ መጽሓፍ እዚ ናይ ጃምዓት ኡሙል ቁራ እዩ። معهد اللغة العربية للناطقين، لغير الناطقين باللغة العربية፣ ነቲኦም ንዓረብ ስፒከርስ ዘይኮኑ ወይ ድማ ዓረብ ስፒከርስ as a second language ዘምህር እዩ ብቐሊሉ። ማለት እቲኦም ዶክተርስ ዝጸሓፍዎ ድሕሪ ክንደይ ሪሰርች ገይሮም፣ ድሕሪ ክንደይ ጻዕሪ መጽናዕትን ገይሮም፣ እዚ እቲ ብቐሊሉ ዓረብ ከምህር ዝኽእል ኢሎም ዝጸሓፍዎ መጽሓፍ እዩ። ካብ ተመክሮ ናቶም ድማ እንሻላህ ንሕና ንስተፊድ። ካብ ግራመር ዶ ወይ ገለ ኢልካ ካብቲ ንቑጽ ዝኾነ ወይ ተሪር ዝኾነ መንገዲ ከይጀመርካ፣ ስእሊ እንዳረኣኻ፣ ገለ እንዳረኣኻ እቲ ቮካብለሪ ተጥሪ፣ ዳሕራይ ቀስ ጌርካ ኣብቲ ዘድሊ ኩነታት ንሳገር ማለት እዩ፣ ንኸይድ ንኣቱ ማለት እዩ። ወኢንሻኣላህ ሕጂ ክንጅምር ኢና እቲ ደርስ ንሕና። الدرس الأول፣ الدرس الأول፣ ደርስ ማለት ትምህርቲ ወይ ምምሃር፣ ደርስ ኮርስ ማለት እዩ። الدرس الأول፣ الدرس الأول፣ ቀዳማይ ደርስ። ቀዳማይ ደርስ እንታይ ዘምህረና? ኣብ ሕጂ ብውሽጢ ክላስ ዝርከብ፣ ኣብ ውሽጢ ክፍሊ፣ ኣብ ውሽጢ ናይ ትምህርቲ ክፍሊ ዝርከብ ኣስማት ኩሉ፣ ናይ ሰሌዳ ኮይኑ፣ ናይ መምህር እንታይ ንብል፣ ንመምህር ሰሌዳ እንታይ፣ መስጠራ እንታይ እዩ፣ ገለ መስመር፣ ቀለም፣ ክታብ፣ ኩሉ ሕጂ ቮካብለሪ ናቱ እዩ። ዳሕራይ ከምኡ ኢሉ እዩ ዝኸይድ እቲ መጽሓፍ። ካልእ ድማ ጽንሕ ኢልካ ናይ ሹቕ ነግረካ። ጽንሕ ኢልካ ድማ ናይ ኤርፖርት እንታይ ከም ንብል፣ እንታይ ቃላት ከም ንጥቀም ኣብ ኤርፖርት፣ እንታይ ቃላት ከም ንጥቀም ኣብ ሹቕ፣ እንታይ ቃላት ንጥቀም ኣብ ትምህርቲ፣ እንታይ ቃላት ንጥቀም ኣብ ኮርት፣ እንታይ ቃላት ንጥቀም ኣብ መንገዲ። ከምኡታት ናይ ኢች፣ ናይ ዲፍረንት፣ ናይ በብዓይነቱ ቃላት ናይ ዝተፈላለየ ክነግረና እዩ። ዳሕራይ ኣብ መጨረሽታ ናይዚ ኮርስ ብዙሓት፣ ብዙሕ ቃላት ናይ ዓረብ ነጥሪ ማለት እዩ ኣለና። ድሕሪኡ ድማ ከመይ ጌርና ከም ንኣስሮ፣ ከመይ ጌርና ንሓደ ከመይ ጌርና ንጽውዕ፣ ንኽልተ፣ ንሰለስተ፣ ደሚር፣ ኩሉ በብዓይነቱ እንዳስፋሕፍሐ ስለ ዝኸይድ ንጀምር ሕጂ እንሻኣላህ። ሰላሙ ዓለይኩም። እዚ الدرس الأول، حجرة الدراسة። حجرة الدراسة። ሑጅራ ቁርፋ ናይ الدراسة፣ ኣብ ውሽጢ ትምህርቲ ዝርከብ ናይ ክላስ ማለት እዩ። حجرة الدراسة። ሕጂ ብحجرة الدراسة ክንደይ እንታይ ሽሙ ቃላት ትበና ኣሎ? كراسة፣ መጽሓፍ፣ ጥራዝ፣ ክታብ፣ መጽሓፍ። ሕጂ እዚ ኩራሳ እንተ ደኣ ኮይኑ፣ እዚ ድማ ክታብ እንተኾይኑ፣ ኩራሳ፣ ኩራስን ክታብን። ሕጂ እዚኣ ዋ ወሲኹላ ኣሎ። كراسة وكتاب። ሕጂ ኩሉ ሻዕ ዋ እንተ ደኣ መጽያ ናይ ክልተ ትኣስር ማለት እዩ። ክልተ ሓርፍ እዩ። كراسة وكتاب። ኩራሳ ሽም እዩ፣ وكتاب። ኩራሳ ጥራዝ ማለት ሸኽ? ኩራሳ ጥራዝ እዩ፣ ክታብ ድማ መጽሓፍ እዩ። كراسة وكتاب፣ ኩራስን ክታብን። ጸኒሕ ኢልና ንሕለፍ ኣብ ካልእ ቀለም ይብለና ኣሎ። ንህለ ቀለም የርእየና ኣሎ። ቀለም፣ እዚ ድማ ምስጠራ፣ መስመር። ቀለም መስመር። መስመር። ቀለም ምስጠራ። ሕጂ ቀለም ላጲስ፣ መስጠራ ድማ እዛ ምን ሽሙ። እዋ። መስመር። ቀለም ላጲስ ምስጠራ። قلم ومسطرة። ሕጂ ኣብዚ ሰለስተ ኢና ተማሂርና ዘለና። ቀለም ተማሂርና ኣለና፣ ምስጠራ ተማሂርና ድማ ዋ ተወሲኻታ። قلم ومسطرة። ከምዚ ሕጂ ኣዚፍ ላይክ محمد وعمر ክንብል እንከለና፣ መሓመድን ዑመርን ዋ ማለት እዩ። قلم ومسطرة። ኣብዚ ኸ مقعد፣ ኮፍ፣ ሶፋ ወይ ኮፍ፣ مقعد። እዚ ኸ مكتب። ሕጂ ሓደ ሓደ ሻዕ ወላ ብትግርኛ እቲ ማዕና ወይ እቲ ናይ ቃል እንተ ደኣ ሕጽረት ኣለና፣ ስእሊ እንዳረኣና ከማን ክንፈልጦ ንኽእል ኢና። مقعد ومكتب። مقعد እንህለ እዚ መቕዓዲ፣ እዚ ኮፍ መበሊ ሶፋ፣ እዚ مقعد፣ እዚ مكتب፣ እዚ مقعد ومكتب፣ ዋ ተወሲኻታ። ሕጂ ጥራይ ዋ እዩ ዘምህረና ዘሎ ኣብ መንጎ ክልተ ክንኣስር። مقعد ومكتب። ኣብዚ ኸ ሕጂ مدرس መምህሪ፣ سبورة ሰሌዳ። مدرس وسبورة። مدرس وسبورة። ከነስተባህል ዝግባእ ኩሉ እቲ ከመይ ጌርና ከም ፕሮናውንስ፣ ከመይ ጌርና ነዳምፅ ከም ዘለና። ሙ ደ ር፣ እዚኣ ራእ ሸዳ ኣለዋ። مدرس سبورة። مدرس وسبورة። ሕጂ ክንደይ ወሲድና ኣለና? ክንደይ ቃላት እንሀለ? كراسة፣ كتاب፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ። ሸሞንተ ቃላት ወሲድና ኣለና። ምስኡ ድማ ዋ መእሰሪት ኣብ መንጎ ክልተ፣ ሸሞንተ። ሕጂ እንተ ደኣ ካብኡ ሕልፍ ኢልና እንተ ኣቲና ኣብ ተድሪባት ከእትወና እዩ። ተድሪባት ማለት እዩ ከመይ ጌርና ፕራክቲስ ከም ንገብሮ እቲ ዝወሰድናዮ። ሕጂ ኣብዚ እንታይ ይብል ኣሎ? التدريب الأول፣ ቀዳማይ ኤክሰርሳይዝ ወይ ቀዳማይ መለማመዲ ተድሪብ። እዚ ደርስ እዩ ነይሩ። እዚ ቀዳማይ እንተ ደኣ ኣስተባሂልኩም እዚ ደርስ እዩ። درس الأول። ደርስ ማለት ንሱ እዩ ዝነግረና እንታይ እዩ እዚ፣ እንታይ እዩ፣ እንታይ እዩ እዚ። ሕጂ ንሱ ምስ ወዳእና ካብቲ ደርስ ተኺሉ ናብ እንታይ ወስደና ኣሎ? ኣብ ተድሪባት። ተድሪባት ማለት ኤክሰርሳይዝ ይብልዎ ብእንግሊሽ፣ ኣብ ትግርኛ ድማ እቲ ዝወሰድ ምልምድ። تدريب الأول ነቲ ዝሓለፈ ማለት። ሕጂ እንታይ እዩ ዝብል ዘሎ እዚ? اقرأ الكلمات الآتية። اقرأ ማለት ኣንብብ፣ الكلمات እቲአን ቃላት፣ الآتية እዚአን ዝመጻ ዘለዋ ማለት፣ الآتية ማለት ድሕሪ ሕጂ ክነግረና እዩ። الآتية ዝመጽእ ዘሎ ማለት እዩ። اقرأ الكلمات الآتية። ሕጂ اقرأ መን የንብበለይ እዚኣ? እቲ ፕራክቲስ ከምኡ እዩ ዝብል ዘሎ። اقرأ ስለ ዝብል ዘሎ ክፈልጥ ክእለትና ኣብቲ ምንባብ። እዚኣ መን ይነግረኒ? ካፍ እንሀለ፣ ካፍ ደማ كراسة። መን ይብል كراسة ድሕሪ? كراسة። እዚኣ ኸ መን የንብበለይ እዚኣ? قلم። قلم። እዚኣ ኸ? مقعد። مقعد። እዚኣ ኸ? مدروس። مدرس። مدرس፣ እወ፣ مدرس። እዚኣ ኸ? كتاب። ኦኬ፣ ሕጂ እዚኣ كتاب፣ እዚኣ ኸ ዋ ኣምፂሉ። እዚኣን እዚኣን ሕጂ ብሓደ ኣልግባ። እዚኣ ኣንብብ፣ ዳሕራይ ነዚኣ፣ ዳሕራይ ነዚኣ፣ ሰለስቲኡ። كراسة። أيوه። كراسة وكتاب። أيوه، ما شاء الله، ما شاء الله። كراسة وكتاب። እዚኣ ኸ ሕጂ ሰከንድ መን ኣሎ? እዚ ሕጂ ኤክሰርሳይዝ ናይ ምንባብ እዩ። ሪኢኻ ኣንቢብ፣ ኣረዲኡና እቲ ቃላት፣ ሕጂ ኣንብቡ ብላ ኣሎ ኣብቲ ተድሪብ። ንኺድ ከምቲ መፅሓፍ ዝደልዮ ዘሎ ተድሪብ ንግበር። ኢንሻላህ ፋኢዳ ክመፅእ እዩ ኣብ መጨረሽቱ። ኣሃ፣ እዚ ኸ? قلم፣ قلم። قلم። قلم ومكتب። እዎ፣ እዚኣ እንተወሲኽካ ومكتب። ሕጂ ሪኢኻ ኣብ ሓንቲ ነጊሩና እዋ፣ ድሕሪኡ ግን ንሕና ክንኣስሮ ኣለና። እዚኣ ኸ ሳልሰይቲ? مقعد ومسطرة። أيوه، مقعد ومسطرة። እዚኣ ኸ? مدرس وسبورة። أيوه። እዚ تدريب الأول ተወዲኡ። ሕጂ تدريب الثاني ክንኣቱ ኢና። التدريب الثاني፣ ካልኣይ ምልምድ። تدريب الثاني፣ التدريب الثاني። ሕጂ እንሀለ። ሕጂ تدريب الثاني ንምንታይ ይፍትነና ኣሎ? ኣብዚ ካልኣይ ተድሪብ ስእሊ በና ኣሎ፣ ስእሊ ናይ ሰሌዳ። ዳሕራይ ሰለስተ ቃላት ጽሒፉ ኣሎ። ጥቓ ምረጽ ንስኻ፣ ኣይነይቲ እያ እቲኣ ሰሌዳ ትብል ብዓረብ? እዚኣ ድያ? እዚኣ ድያ? እዚኣ። ሕጂ ከምኡ እዩ። ሕጂ እንታይ እዩ ዘረድእ ዘሎ እዚ? እዚ ናይ ሓንጎል ወይ ናይ ብሬን ስእሊ ርኢኻ ምዝካር ማለት እዩ፣ ኣይነይቲ ምዃና። ሕጂ እዚኣ ብቲ ዝቐለለ እዩ ዝህበና ዘሎ፣ ዳሕራይ እንዳኸበደ ክኸይድ እዩ። እዚ ዋላ ቀሊል እንተኾይኑ ንኺድ ምስቲ ቀሊል ንጀምር። ቀሊል እዩ ገለ ኢልና ኣይንግደፎ። ኦኬ፣ እዚ ኸ ሕጂ ኣብዚ سبورة፣ I'm sorry፣ ክብል ኣይነበረንን። ሰሌዳ ኣሎ። መን፣ ኣየነይቲ እያ ሕጂ እዚኣ ካብዚ ምስዚኣ ትኸይድ? እዚኣ ድያ? እዚኣ ድያ? እዚኣ? መን ነግረኒ? ሳልሰይቲ سبورة። سبورة፣ أيوه። ኣብዚኣ ኸ፣ ما شاء الله። ኣብዚኣ ሕጂ እንሀለ መጽሓፍ ኣርእየኒ ኣሎ ብስእሊ። ኣብዚ ድማ ጽሒፍዎ ኣሎ። ኣብዚ ግን ምረጽ ብለኒ ኣሎ። ሕጂ ነዚኣ ትመስል፣ እዚኣ ድያ ነዚ ትመስል፣ ወላ እዚኣ፣ ወላ እዚኣ? ማእኸለይቲ ኪታብ። ኪታብ፣ ኣይዋ። እዚኣ ለኣኑ ኪታብ፣ እንሀለ ኪታብ እዩ፣ ኣብዚ ድማ ኪታብ ጽሒፉ ኣሎ። ሕጂ እንታይ በብዓይነት መንገዲ እዩ ዝጥቀም ዘሎ ነቲ ነገር ቀሊል ንክገብሮ። ስእሊ ስኢሉ፣ ዳሕራይ ትሕቲ ስእሊ እቲኣ መጽሓፍ ጽሒፍዋ ከማን፣ ስእሊ ዘይኮነ ጽሒፍዋ። ዳሕራይ ንዓ ዝመስል ዋላ ቃላት ዋላ እቲ ሓርፍ ርኢና ካፍ እንሀለ ካፍ፣ ካፍ እዚኣ እያ ተመሳስል ንዓ። ሕጂ ዋላ እንተ ደኣ ኪታብ ብዓረብ እንታይ ማለት እንተዘይፈለጥና ኣንቢብና ከማን ክንዝክር ንኽእል ኢና። ኦኬ፣ ሕጂ ኣብቲ ተድሪብ ኣሳኒ ኢና ዘለና፣ ኣብቲ ካልኣይ ተድሪብ ኣይወዳእናዮን። ሕጂ እዚ ሰለስተ ቃላት ሂቡና፣ ስእሊ ድማ ሂቡና ኣሎ። ሕጂ ቀሊል እዩ እዚ፣ ግን ቀልጢፍና ክንሓልፎ። ኦኬ፣ እዚ መን ነግረኒ እዚኣ እንታይ ብዓረብ ትበሃል? ሚስጠራ። ሚስጠራ፣ ኣይዋ፣ እዚኣ እያ ሚስጠራ፣ ኣብዚ ኣላ ሚስጠራ፣ ጀዛከላህ። እዚኣ ኸ? እዚ ጥራዝ እዩ። ኩራስ። ኩራስ፣ ኩራሳ። ኩራሳ፣ ኣይዋ፣ ኩራሳ። ማሻኣላህ። ሕጂ ንሕለፍ ኣብዚኣ። እዚ ተድሪብ ሳኒ እዩ ክሳብ ሕጂ። እንሀለ እዚ ስእሊ ሂቡና ኣሎ። እንታይ ይበሃል ብዓረብ እዚ? ኣብዚ ተጻሒፉ ኣሎ። ኣብዚ ድማ ከምኡ ተመሳሳሊ ንዕኡ ንርኢ። መክተብ። መክተብ፣ ኣይዋ። መክተብ ማለት እቲ ትጽሕፈሉ ደስክ ወይ ቸር ወይ እንታይ ሽሙ፣ መክተብ፣ መክተብ እዩ። እንታይ ክንብሎ ብትግርኛ መክተብ? ጣውላ ናይ ቤት ጽሕፈት። እያ፣ ጣውላ ናይ ቤት ጽሕፈት። ኦኬ። ኣብዚ ኸ ሕጂ እዚ ከረባታ ገይሩ ዘሎ ዝዓብ ሰብኣይ እንታይ ንብሎ ነዚ? ሙደርስ። ሙደርስ። እንሀለ ኣብዚ ሙደርስ ጽሒፉ ኣሎ። ኣብዚ ድማ እዚኣ እያ ምስዚ ማች ትገብር። ከምዚ እንተ ደኣ ሕጂ ብሕንጻጽ ኮኔክት ግበር እንተ ደኣ ተዝብለና፣ ካልእ ኤክሰርሳይዝ ከምኡ ክመጽእ ከምዚ ጌርና እዚኣ ምስዚኣ ማለት እዩ። ሙደርስ። እዚኣ ምስዚኣ እያ ትኸይድ። መቕዓድ የለን ኣብዚ፣ ቀለም የለን ኣብዚ። ሕጂ እንተ ደኣ ብጌጋ እዚ ሰብኣይ እዚ ቀለም ንብሎ እንተ ኢልና፣ ኸጣእ፣ ኸጣእ፣ ቀለም ኣይኮነን። ሰብኣይ ሙደርስ እዩ። ኣብዚ ኸ ሕጂ እንሀለ እዚ ስእሊ እንታይ ንብሎ ብዓረብ? ቀለም። ቀለም። ማሻኣላህ፣ እንሀለ ቀለም። ኣብዚ ኸ? መቕዓድ። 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 መቕዓድ ካብኡ ድማ እንታይ መጺኡ? እቲ መቕዓድ ኮፍ መበሊ ቸር ማለት እዩ፣ ወይ ኩርሲ ማለት እዩ። ካብኡ ድማ ሚም እንተ ወሲድና ቀዓዳ ወይ ጀለሰ። ካብኡ ድማ ኣቕዑድ፣ ኮፍ በል። ካብኡ ዝመጸ ቨርብ እዩ፣ መቕዓድ። ሕጂ ኣተድሪብ ሳልስ ከእትወና እዩ። ተድሪብ ሳልስ ካልእ ጥበብ ማለት ሕጂ ክጅምር እዩ። ስእሊ ገለ ምርኣይ ዘይኮነስ፣ ሕጂ ሃላስ ስእሊ ርኢናዮ፣ ኣንቢብናዮ፣ ተፈሊጥናዮ። ሕጂ እንታይ ዝብል ኣሎ? ተድሪብ ሳልስ፣ ኣክምል ሓስበ ሱራ። ሓሰበ ሱራ። ኣክምል፣ ኣክምል ማለት መልእ ወይ ኣብዚ you have to fill፣ ምላእ፣ ስእሊ ርኢኻ ምላእ። ኣብዚ ተሪፉ ዘሎ ኣክምል ሓሰበ ሱራ። ሓሰብ ሱራ፣ ስእሊ ርኢኻ ምላእ። ኪታብ ኢሉና። ዋ፣ ኣብዚ ኪታብ ሂቡና ኣሎ። ሕጂ ዋ እንታይ ክንብል ኣብዚ? ስእሊ ርኢኻ። ቀለም። ወቀለም። ባረከላሁ ፊክ። ኣክምል ሓሰበ ሱራ። እቲ ሕቶ ኣድላይ እዩ፣ ሕቶ ክንፈልጥ። ኣክምል ሓሰበ ሱራ። ኪታብ ዋ፣ ኪታብ ዋ ሂቡና። ሓንቲ እያ ተሪፋ ዘላ፣ ወቀለም። ኣብዚ ኸ ሕጂ ምስጠራ ዋ፣ እንሀለ ምስጠራ ጽሒፍዋ ኣሎ። ዋ፣ እዚ እንታይ ንብሎ? ምስጠራ ዋ ወኪታብ። ወኪታብ። ባረከላሁ ፊክ። ኣብዚ ኸ ሕጂ፣ ሕጂ ሰለስተ ኣሎ። ሕጂ መክተብ ጽሒፉ፣ ግን ዋ፣ ዋ ኢሉ ድማ ክልተ ኣሎ። ሕጂ ክምላእ ዘድሊ መክተብ ዋ እንታይ ክንብል? እንሀለ መክተብ፣ ዳሕራይ ከ መን መጽእ? መክተብ ምዝካር እዩ። ሕጂ እቲ ዝረኣናዮ ስእሊ ምዝካር። መክተብ፣ እዚ ሰብኣይ እንታይ ንብሎ? መክተብ። ሙደርስ። ወሙደርስ፣ ኣይዋ። ዋ፣ እዚኣ ኸ እንታይ ንብላ? ሰቡራ። ወሰቡራ። ማሻኣላህ። መክተብ ወሙደርስ ወሰቡራ። ሙደርስ ሕጂ ካብቲ ደርስ ዝመጸ እዩ። ደርስ ምሽ ንብል ኣለና። ደርስ፣ ደርስ መለማመዲ ደርስ፣ ወይ ድማ እንተ ደኣ ቨርብ ክንገብሮ ደሊና ደረሳ ክንብል ኢና። ደረሳ፣ የድርሱ፣ ሙደርስ፣ ዳርስ፣ ዲራሳ፣ ኩሉ ካብኡ ዝወፀ እንታይ ሽሙ። ደረሰ ማለት ተማሂሩ። ደርስ ትምህርቲ። መድረሳ ትምህርቲ ማለት እዩ። መድረሳ። ሙደርስ መምህር። ሙታት ዳሕራይ ክመጽእ እንዳስፋሕፍሐ ክመጽእ እቲ ሓንቲ ቃል ኣብ ሰለስተ ኣርባዕተ እንዳ ፋሕ እንዳበለት ወይ ሩት ናታ እንዳኸደ ክመጽእ። ሕጂ ግን ብኸምኡ ንውሰዶ በስእል ንገለ። ኣብዚ ኸ ሕጂ ሰቡራ እንሀለ ሰቡራ ኣብዚ። ዋ። እዚኣ ኸ እንታይ ንብላ ሕጂ? ሰቡራ ዋ። ሰቡራ ወመቅዓድ። ወመቅዓድ። ባረከላሁ ፊክ። ሰቡረቱን ወመቅዓድ። ኦኬ፣ ሕጂ ተድሪብ ኣራብዕ። ተድሪብ ኣራብዕ ናይ ከመይ ጌርና ከም ንጽሕፍ ዘምህረና ተድሪብ እዩ። ንሱ ድማ እቲ ሲን፣ ሕጂ ሲን ኣብ ኣሌፍ፣ ሲን ከምዚ ኢና ንፈልጦ ንሕና ሲን ኣብ ኣሌፍ ባ። ግን ሲን እንተ ደኣ መጀመርያ ሲን ኮይኑ ብኸምዚ ይጸሓፍ። እዚኣ ከርቭ፣ እዚኣ ዕጽፍ ትብል ከርቭ ኣይንጽሕፋን ኢና። ኣብ መጨረሽታ እያ ትጸሓፍ። ኣብ መጀመርያ እንተ ደኣ ኮይና ሲን ግን ነዚኣ ኣልጊስና ጃስት እዚ ሰለስተ ስኒ ጥራይ እናሃለት ሕጂ። እዚኣ መን የንብበለይ? ሰቡራ። ሰቡራ። ሕጂ ከነስተባህል ዝግባእ ናይ መጽሓፍ ከመይ ጌርና ከም ንጽሕፍ ዘምህረና ስለ ዝኾነ፣ ሰቡራ እንተ ደኣ ክጽሕፍ ኮይነ ብኸምዚ እየ ዝጽሕፋ። እዚኣ ዕጽፍ ዝበለት ኣብ መጨረሽታ ኣይጽሕፋን እየ ኣብ ሰቡራ። እዚኣ እየ ጥራይ ዝወስድ ሰለስተ ስኒ። ዋን፣ ቱ፣ ስሪ፣ ሰ። ዳሕራይ ባእ ልግብ ሰቡራ። ኣብዚ ኸ ኣብ መንጎ እንተ መጽያ ኸ? ዘ ሴም ከምዛ እንታይ ሽሙ ማለት እዩ? ከምዛ መጀመርያ። እዚኣ ኸ መን የንብበለይ? ምስጠራ። ሕጂ ኣብዚ ተድሪብ እንተ ደኣ እንሻላ ንመጻኢ ግዜ እንተ ደኣ ደፍተር ገለ ሒዝና ኩሉ ሻዕ መብዛሕትኡ ተድሪብ ራብዕ ክንጽሕፎ ኣለና። ካልእ ይትረፍ ተድሪብ ራብዕ ለኣኑ ናይ ኣጸሓሕፋ ዘምህረና እዩ። ተድሪብ ራብዕ ጽቡቕ እዩ። ኣብዚ ኸ? ኩራሳ። ኩራሳ። ያ፣ ሕጂ እንታይ ዝነግረና ዘሎ? ካብዚ ተድሪብ ራብዕ ብምንታይ ኢና ንወጽእ ዘለና? እቲ ሲን፣ ኣጸሓሕፋ ናይ ሲን። ሲን ሂቡና ኣብዚ፣ ሲን ከም ኣሌፍ ባታ፣ ሲን ከምዚ ይጸሓፍ። ሲን ኣብ መጀመርያ ብኸምዚ ይጸሓፍ፣ ሲን ኣብ መንጎ ከምዚ ይጸሓፍ፣ ሲን ድማ እንሀለ ከምዚ። ሕጂ ኩሉ ሰቡራ፣ ምስጠራ፣ ኩራሳ። ሕጂ ፎከስ እቲ እንታይ ሽሙ ኣብ ሲን እዩ ገይሩ ዘሎ። ሲን ኣምጺኡ ሲን እዩ ዝነግረና ዘሎ። ኣብዚ ኸ ሕጂ ኣብ ካፍ፣ ካፍ እንሀለ ሕጂ። ካፍ ኣብ ኣሌፍ ባእ ብኸምዚ ይጸሓፍን እዩ። ግን ካፍ እንተ ደኣ ኣብ መጀመርያ እንተ መጺኡ ወይ ኣብ መንጎ እንተ መጺኡ፣ ኣብ መንጎ ቅድሚኡ እንተ ደኣ ዝኾነ ቃል ወይ ዝኾነ ፊደል እንተ ደኣ ቅድሚኡ መጺኡ፣ ከም ዝጸሓፍ፣ ንመጀመርያ ድማ ኣብቲ ቃል እንተ ደኣ ብመጀመርያ ብካፍ እንተ ጀሚርና ድማ ብኸምዚ ይጸሓፍ። ሕጂ እንሀለ ካፍ፣ ኣብዚ ሕጂ ሲን መጺኡ፣ ኣብዚ ኸ ካፍ ኣበይ ኣሎ ካፍ? ኣብዚ ቀይሕ ክገብሮ። ኩራሳ ኣብ መጀመርያ ስለ ዝኾነ ከምዚ ጽሒፍናዮ ካፍ። ኣብዚ ኸ ዘ ሴም ብካፍ ጀሚርና ኪታብ። ኣብዚ ኸ ካልኣይ መጺኡ ኣሎ፣ ሚም ቅድሚኡ መጺኡ ካልኣይ ተጻሒፉ ኣሎ መክተብ። ሕጂ ካልኣይ ኮይኑ ወይ ቀዳማይ ኮይኑ ብኸምዚ ካፍ ኢና ንጥቀም። እቲ ካፍ ኣብ ኣሌፍ ባታ ንፈልጦ ካፍ፣ እቲ ላም ዝመስል ዳሕራይ ሃምዛ ንእሽትለይ ኣብ ልዕሊኡ ዘሎ፣ ንሱ ኣብ መጨረሽታ እዩ ዝመጽእ ኩሉ ሻዕ። ኦኬ። التدريب الخامس፣ ሓምሻይ ተድሪብ። ከምቲ ናይ ተድሪብ ራብዕ ይነግረና ኣሎ። እዚ ሕጂ ቃፍ እዩ። ቃፍ ኣብ መጀመርያ እንተኾይኑ መን የንብበለይ እዚ? ቀለም። እዚ ኸ? መቅዓድ። መቅዓድ። ኩሉ ሻዕ ቀሊል ክኾነልኩም፣ እቲ ምንባብ ዝኾነ ስኩን ክህሉ እንከሎ ኣብ ስኩን ጠጠው ኢልካ ዳሕራይ እቲ ዝቕጽል ተንብቦ። መቅ እንተ ኢለ መቅዓድ። ቀሊል ክኸውን እዩ። ፖዝ ኣብ ስኩን። መቅዓድ። ኣብዚ ኸ? መን የንብበለይ እዚኣ? ኩራሳ። ኩራሳ። ማሻኣላህ። ሸዳ ጽቡቅ ጌርካ ኣንቢብካያ። ኩራሳ። ቢኮዝ ሸዳ እንተ ደኣ ዘየንበብካ እንታይ ክትብል ኢኻ? ኩራሳ። ኩራሳ። ኣይ፣ ሮንግ። ምንባብ ቀለጥ፣ ምጽሓፍ ድማ ቀለጥ ክኸውን ማለት እዩ። ኩራሳ፣ ሸዳ። ኣብዚ ኸ? መክተብ። ኣይዋ፣ ማሻኣላህ። መክተብ። التدريب السادس ሕጂ። ቀለም። ቀለም። ሕጂ ቀለም ክትብል ትኽእል፣ ቀለሙን ክትብል ድማ ትኽእል። ቀለም እንተ ደኣ ጠጠው ኢልካ ቀለም ኢኻ ትብል። ግን ቀለሙን እንተ ኢልካ እቲ ተንዊን ኢሻራ ናይ ሽም እዩ። ኣብ ሽም ዝኣቲ እዩ ቀለሙን። ተንዊን ዘለዎ ኩሉ ሻዕ ተንዊን ምስ ሽም እዩ ዝመጽእ። ምስ ቨርብ ወይ ምስ ፍዕል ምስ ገሲ ኣይመጽእን እዩ ተንዊን። ቀለሙን። ሕጂ ቀለሙን፣ ፈርስት ኦፍ ኦል ቀለም ምዃኑ፣ ቀለም ፒሮ ምዃኑ ፈሊጠ ኣለኹ። ኣት ዘ ሴም ታይም ተንዊን እንተገይረ እቲ ተንዊን ዓላማ ይበሃል። ዓላማ ወይ ምልክት ናይ ሽም ማለት እዩ። ኣብ ሽም ዝኸይድ እዩ። ኩሉ ሻዕ ተንዊን እንተሪኢኻ ኣብ ልዕሊ ዝኾነ ቃል፣ ልዕሊ ዝኾነ ዎርድስ ሽም ማለት እዩ። ቀለሙን ወይ ቀለም። ኣብዚ ኸ? ኪታቡን። ኣይዋ። ወይ እንተ ደኣ ጠጠው ትብል ደሊኻ ኪታብ ትብል። ግን ኪታቡን ሕጂ ደፊነትሊ ኣነ ሽም ምዃኑ ፈሊጠ ኣለኹ። ንምንታይ ፈሊጠ ኣለኹ? ወላ ኪታብ ማለት እንታይ ማለት ወላ እንተዘይፈለጥኩ ተንዊን ምስኡ ስለ ዝሓዘለ ኻላስ እዚ ሽም እዩ። ኪታቡን። እቲ ተንዊን ኩሉ ሻዕ ምስ ሽም እዩ ዝኸይድ። ዕላማ ናይ ሽም እዩ ወይ ምልክት ናይ ሽም እዩ። ኣብዚ ኸ? ሰቡረቱን። ኣብዚ፣ ኖ፣ ኣብዚ፣ ኦኬ፣ ሰቡራ፣ ኦኬ፣ ንኸይድ ኣብዚ፣ ሰቡረቱን፣ ኦኬ። ኣብሽር፣ ኖ፣ ኖ፣ ኣብሽር፣ ኣብሽር፣ ወላ ይህመክ። ኣብዚ ኸ? ኦኬ። يا المعنا خط بكتابك بترحيب، لو سرابك ليلك وجنة بالدجا في الليل تسريب. واسأل عنا له منا، قل علامات انت تدريب، مدعيكم غايب عنا والحكم ميوز في الغيب. ينبغي الإنسان يتأنى ويحكم بأحكام مصيبة، لا تحسب الحيف ذا منا إن نصفنا خذ ونعطيب. سو يميل وبلغه عنا بالسلام وألف ترحيب. ريض يا الطارش يا المعنا، خط بكتابك بترحيب. لو سرابك ليلك وجنة، بالدجا في الليل تسريب. ريض يا الطارش يا المعنا، خط بكتابك بترحيب. لو سرابك ليلك وجنة، بالدجا في الليل تسريب. بلغ المهموم ما تهنى، سهر الليل يهاذيبه، يشغله بالفكر والظن، مكر وسواس ولا عيب. حزن في قلبه مخفنه، دون ناس خاف.